ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ባጽዕ ብምኽንያት መዓልቲ ናጽነት 2025 ዝተዳለወ ቻምፒዮና ውድድር ቅድድም ብሽክለታ ኣብ ጽርግያ ኩትሚያ ብውዕዉዕ ስፖርታዊ መንፈስ ፈሊሙ። እዚ ንሓሙሽተ ሰናብቲ ዝቕጽል ውድድር ንኹለን ዲቪዥናት ማውንቴን ብሽክለታ ኣጠቓሊሉ ዝካየድ እዩ። ኣብዚ ብሰንበት 27 ሚያዝያ ዝተኻየደ ናይ መኽፈቲ ውድድር ካብ ተወዳደርቲ ሳልሳይ ዲቪዥን ኤዶም ቴድሮስ ቀዳማይ ክወጽእ እንከሎ፣ ሮቤል ዮሴፍ፣ ቅዱስ ኣሌክሳንደር፣ ሰናይ ምሕረተኣብ፣ ኣሕመድ እድሪስ ክሳብ ሓሙሻይ ዘሎ ደረጃ ሒዞም። ኣብ ናይ ካልኣይ ዲቪዥን ድማ መድሃኔ ዘርኣይ፣ ሚልኣብ ክብረኣብ፣ ሬድዋን ሱለይማን ቀዳሞት ሰለስተ ዕዉታት ክኾኑ እንከለዉ፣ ኤቤንኤዘር ተኽለ፣ ሙራድ ኢብራሂም፣ ናሆም ገብረህይወት ድማ ካብ ራብዓይ ክሳብ ሻድሻይ ብምዃን ውድድሮም ዛዚሞም። ቀጺሎም ብድሙቕ ደገፍ ተዓዘብቲ ተሰንዮም ውድድሮም ዘካየዱ ናይ ቀዳማይ ዲቪዥን ተወዳደርቲ ኣሚር ስዒድ ቀዳማይ ብምዃን ናይ መዛዘሚ ሕንጻጽ ክረግጽ እንከሎ፣ ዩኤል ሃይለ፣ ካልድ ዓብዱለጢፍ፣ ፊልሞን ሰለሙን፣ ዑስማን ዩሱፍ፣ መሓሙድ ሳልሕ ስዒቦሞም። ቻምፒዮን ውድድር ቅድድም ብሽክለታ ከተማ ባጽዕ ዝመጽእ ሰንበት 4 ሚያዝያ ኣብ ጽርግያ ኣዲስ ዓለም ክቕጽል እዩ። ኣብ ንኡስ ዞባ ተሰነይ ብምኽንያት መዓልቲ ናጽነት 2025 ዝተዳለወ ውድድር ቅድድም ብሽክለታ ንሽዱሽተ ሰናብቲ ዝቕጽል ኣብቲ ኣፍቀርቲ ስፖርትን ተዓዘብቲ ኣብ ዝተረኸበሉ ብውዑይ መንፈስ ተጀሚሩ። ኣብቲ ዕለት ኣቐዲሞም ውድድራቶም ዘካየዱ ተቐዳደምቲ ሳልሳይ ዲቪዥን ኮይኖም ኣብ ዝተኻየደ ውድድር ዝነበረ ውጽኢት ምስ ንዕዘብ ከኣ፣ ቀዳማይ ጽንዓት ስሉስ ቀዳማይ ክኸውን እንከሎ፣ ሴም ኣስመሮም ካልኣይ፣ ዓብዱራሕማን መሓመድ ሳልሳይ፣ ሜሮን ዓወት ራብዓይ ብምዃን ውድድራቶም ዛዚሞም። ስዒቡ ዝተኻየደ ውድድር ከኣ ናይ ካልኣይ ዲቪዥን ማውንቴን ባይክ ኮይኖም ካብዚኣቶም ዝተረኽበ ውጽኢት ምስ ንዕዘብ ከኣ፣ ቀዳማይ ዕዉት ኮይኑ ዝወጸ ተቐዳዳማይ ዩኤል ኣድሓኖም፣ ካልኣይ ዩኤል ዳዊት፣ ሳልሳይ ኣዶናይ ኤርምያስ፣ ራብዓይ ሚካኤል ኣቤል ብምዃን ውድድራቶም ዛዚሞም። ቀጺሉ ዝተኻየደ ውድድር፣ እቲ ተዓዘብቲ ብሃንቀውታ ክጽበይዎ ዝጸንሑ ኣብ ኣቓልቦ ዝተዋህበን መሳጥን ዝኾነ ውድድር ኣብ መንጎ ተቐዳደምቲ ቀዳማይ ዲቪዥን 90 ኪሎ ሜተር ንምሽፋን ዝተኻየደ ጸወታ እዩ ነይሩ። ዝተረኸበ ውጽኢት ምስ ንርኢ ከኣ፣ ተቐዳዳማይ ወልድ ሳልሕ ቀዳማይ ክኸውን ከሎ፣ ካልኣይ ሳይሞን ተኽላይ፣ ሳልሳይ ፍትሓዊ ዮሃንስ፣ ራብዓይ ኣማን ተንቦሳ፣ ሓምሻይ ጃዕፈር መሓመድ ብምዃን ናይቲ ዕለት ዕዉታት ኮይኖም። ኣብ መወዳእታ ዝተኻየደ ውድድራት ከኣ ኣብ መንጎ ተወዳደርቲ ራብዓይ ዲቪዥን ግራስሩት ደቂ ተባዕትዮ፣ ኣብ መንጎ ደቂ ኣንስትዮን ማውንቴን ባይክን እዩ። በዚ መሰረት ከኣ ካብ ግራስሩት ደቂ ተባዕትዮ ቀዳማይ ሄኖክ ቢንያም መወዳድርቱ ጸወታ ክውድኦ ብዘይምኽኣሎም ንበይኑ ብምውዳእ ቀዳማይ ዕዉት ናይቲ ዕለት ክኸውን ከሎ፣ ካብ ደቂ ኣንስትዮ ካልኣይ ዲቪዥን ብቑጽረን ውሑዳት ኮይነን ቀዳመይቲ ሳሮን ጎይትኦም፣ ካልኣይቲ ትምኒት ዓንደብርሃን ኮይነን ውድድረን ዛዚመን። ኣብ ከተማ ዓዲ ቀይሕ ብምኽንያት በዓል ናጽነት ውድድራት ቅድድም ብሽክለታ ተጀሚሩ። ኣብ ዝነበረ ውድድር ዕዉታት ዝኾኑ ኣብ ቀዳማይ ዲቪዥን 36 ኪሎ ሜተር 30 ጂሮን ዝሸፈነ ውድድር ቀዳማይ ክብረ ተኪኤ ጋንታ ሓይነባ፣ ካልኣይ ናእዱ ሃብቶም ጋንታ ሓይነባ፣ ሳልሳይ ዘርእሰናይ ተስፋሚካኤል ጋንታ ሃዳሙ። ኣብ ካልኣይ ዲቪዥን 30 ኪሎ ሜተር 25 ጂሮኒ ቀዳማይ ላሜክ ሳሙኤል ጋንታ ሃዳሙ፣ ካልኣይ ዮናስ ክብሮም ጋንታ ሓይነባ፣ ሳልሳይ ሰነት ዘርኣይ ጋንታ ዑናቡር። ሳልሳይ ዲቪዥን ንኣሽቱ 16 ኪሎ ሜተር 12 ጂሮኒ ቀዳማይ ኣሕመድ ኢብራሂም፣ ካልኣይ ኣዘርያስ ሓይሎም። ኣብ ደቂ ኣንስትዮ ድማ ቀዳመይቲ ዘቢብ ተስፋጋብር ጋንታ ሕሽመለ፣ ካልኣይቲ ኤልዳና ክብሮም ጋንታ ሓይነባ ኮይኖም ውድድሮም ዛዚሞም። ሚልዮን ኣፈወርቂ። ብሉጽ ናይቲ ጸወታ ድማ ቶማስ ሙልጌታ ኮይኑ ካብ ኢንተርናሽናል ዳኛ ነበር ሙሴ ተኽለማርያም ሽልማቱ ተቐቢሉ። ዙር ቱርኪ ሰሉስ 29 ሚያዝያ ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 175.9 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ቅጽበታዊ ውድድር ዓባይ ጉጅለ መዛዘሚ ዝረኽበት መድረኽ ሩስያዊ ኣባል ኣስታና ሌቭ ጉኖቭ ንውድድሩ ብ4 ሰዓትን 22 ደቂቕን 44 ካልኢትን ብምዝዛም ዕዉት ሳልሳይ መድረኽ ዙር ቱርኪ ኮይኑ። ምስ ዕዉት ብተመሳሳሊ ሰዓት ቤልጂማዊ ላንደር ሎኩንስን ሆላንዳዊ ቲቦር ዴል ግሮስን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ኣባል ባይክ ዳዊት የማነ ካብ ዕዉት መድረኽ ግዜ ከይከስረ መበል 18፣ ሚልክያስ ማእከለ ብደቂቕን 2 ካልኢትን ድሒሩ መበል 60፣ ኣባላት ኢስታንቡል ቢዩክሼሂር ጴጥሮስ መንግስ ብደቂቕን 26 ካልኢትን ድሒሩ መበል 68፣ ናትናኤል ብርሃነ ብ7 ደቂቕን 43 ካልኢትን ድሒሩ መበል 85፣ ኣባል ትረንጋኑ መትከል ኢዮብ ብ12 ደቂቕን 45 ካልኢትን ድሒሩ መበል 147፣ ኤቨን የማነ ድማ ብ18 ደቂቕን 15 ካልኢትን ድሒሩ መበል 158 ተርታ ሒዙ ውድድሩ ዛዚሙ። ሆላንዳዊ ቲቦር ዴል ግረሶ ብ11 ሰዓትን 12 ደቂቕን 14 ካልኢትን መሪሕነት ዙር ቱርኪ ዓቂቡ ኣሎ። ሩስያዊ ሌቭ ጉኖቭን ቤልጂማዊ ላንደር ሎክስን ብተመሳሳሊ 4 ካልኢታት ድሕሮም ካልኣይን ሳልሳይን ተርታ ሒዞም ይኽተልዎም። ዳዊት የማነ ብ14 ካልኢታት ድሕሩ መበል 28፣ ጴጥሮስ መንግስ ብደቂቕን 40 ካልኢትን ድሕሩ መበል 60፣ ናትናኤል ብርሃነ ብ8 ደቂቕን 21 ካልኢትን ድሕሩ መበል 69፣ ሚልክያስ ማእከለ ብ10 ደቂቕን 22 ካልኢትን ድሕሩ መበል 73፣ መትከል ኢዮብ ብ22 ደቂቕን 5 ካልኢትን ድሕሩ መበል 117፣ ኤቨን የማነ ድማ ብ27 ደቂቕን 35 ካልኢትን ድሕሩ መበል 126 ተርታ ሒዙ ኣሎ። ብነጥቢ ኢጣልያዊ ጂዮቫኒ ሊዮናርድ ብ30 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ዓቐብ ጀርመናዊ ኣባል ባይክ ኤድ ቪንሰንት ዶርን ብ7 ነጥቢ ቀዳማይ ኮይኑ ይመርሕ ኣሎ። ኤቨን የማነ ብ1 ነጥቢ መበል 12 ተርታ ተሰሪዑ። ዙር ቱርኪ ረቡዕ 30 ሚያዝያ ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 115.4 ኪሎ ሜትር ዝርሕቀታ ውድድር ከካይዱ እዮም። ካርሎ ኣንቸሎቲ ሓድሽ ኣሰልጣኒ ሃገራዊት ጋንታ ብራዚል ክኸውን ቀሪቡ ኣሎ። ሪያል ማድሪድ ካብ ቻምፒየንስ ሊግ ብኣርሰናል ድሕሪ ምእላያ ኣሰልጣኒ ካርሎ ኣንቸሎቲ ኣብ በርናቡ ናይ ምጽናሕ ዕድል ጸቢብ ምዃኑ ይግለጽ። ብተወሳኺ እቲ ኣሰልጣኒ ምስታ ክለብ ንምፍልላይ ኣብ ስምምዕ ከም ዝበጽሐ ጋዜጣ ሚረር ጸብጺቡ። ፌደሬሽን ኩዕሶ እግሪ ብራዚል ነዚ ወዲ 65 ዓመት ኢጣልያዊ ኣሰልጣኒ ሃገራዊት ጋንታ ክሸሞ ድሌት ከም ዘለዎ ኣብ ዝሓለፈ ዓመት ገሊጹ እኳ እንተነበረ፣ ኣብ ማድሪድ ክጸንሕ ብዝነበሮ ድሌት ግን እቲ ስምምዕ ከም ዝተነጽገ ይግለጽ። እንተኾነ እቲ ኣሰልጣኒ ካብ ስጳኛ ምስ ወጸ ንኣሰልጣኒ ዶርቫል ጁኒየር ንምትካእ ሓላፍነቱ ምዃኑ ይግለጽ ኣሎ። ቢቢሲ ስፖርት ከም ጸብጸቦ ኣሰልጣኒ ብራዚል ዶርቫል ጁኒየር ዝሓለፈ ወርሒ ጋንትኡ ብቐንዲ መተሃላለኽቲ ኣርጀንቲና ብገፊሕ 4 ብ1 ድሕሪ ምስዓራ ካብ ስርሑ ከም ዝተባረረ ሓቢሩ። ካብ 2021 ኣሰልጣኒ ማድሪድ ኮይኑ ዝጸንሐ ኣንቸሎቲ ኣብታ ክለብ ኣብ ዝነበረሉ እዋን ሰለስተ ቻምፒየንስ ሊግን ክልተ ዋንጫ ላሊጋን ብምዕዋት ይፍለጥ። ምስግጋር ኩንሃን ናብ ዩናይትድ ኣብ ምንታይ በጺሑ? ማንቸስተር ዩናይትድ ንኣጥቃዓይ ወልቭስ ማቴዎስ ኩንሃን ምፍራም ዝርርብ ከም ዝኸፈተት ይግለጽ። ማንቸስተር ዩናይትድ መስርሕ ዝውውር ተጻዋታይ ብዝተኻእለ መጠን ብቕልጡፍ ንምዝዛም ይሰርሑ ከም ዘለዉ ይግለጽ። ኣሰልጣኒ ሩበን ኣሞሪም እውን ነዚ ተጻዋታይ ንምፍራም ኣዝዩ ተገዳስነት ከም ዘለዎ ምስታ ጋንታ ቅርበት ዘለዎ ወገናት ይዛረቡ። ማቴዎስ ኩንሃ ብወገኑ ናብ ማንቸስተር ዩናይትድ ክጽንበር ድሌት ከም ዘለዎ ይግለጽ። ኣብዚ ሕጂ እዋን ማንቸስተር ዩናይትድ ነዚ ተጻዋታይ ንምፍራም ትገብሮ ዘላ ጻዕሪ ኣብ ቅኑዕ መስመር ከም ዘሎ ጋዜጣ ዘ ኣትለቲክ ሓቢራ። ዝኸበርኩም ሰማዕትና፣ ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።